سلام كم يتوعلو كبرات تخاصل تفنوا اير تي في نلوم قدام 11 ميازيا فرق معلت استدالو زيناوي مسنادو حزنا لكم قريبنا لنا نمكتالكم بخبز عدم ارسي ماسمرمي فلما كند نطبطاتو اب هاغراوي لابراتوري طعنا مرمر استغبروا لزيغا حمام كورونا فيروس ترخيبوهم ابن زوبا دقم حاره ممرح صحاسات كلا تقطعين المعت جرادين زوبا مندفرا مهرتم نمسسان زكايدو صعر وصيت يهبالهم بعلم درجه قصر بكورونا فيروس تلخيفهم زموتو ناب لعلي 200 شح قريقو سراو ጫት ካብ ዶባት ሃገር ወፃኢ ወታደራዊ ወፍሪ ከም ዘይካይድ አፍሊጡ ኣብ ዲሞክራሲያዊት ሪፓብሊክ ኮንጎ ሓድሽ መልከፍቲ ኤቦላ ተመዝጊቡ ዝርዝር ዜና بتشعتن عصرتن ميازيا أب هجراوي لابراتوري طعنا مرمرة كاب استجبرلهم طرطورات برراتات قن من مقررات زعتوه ود 7 كلتن عام زيقة حمام كورونا فيروس ترخيبوا واللهم نزو السيقة أب زوان زي أب إيرترا بفيروس كورونا نايسلخ فدمر 34 بتحلهم كلهم دما أب هوسبيتال تعاقبهم زاد لنا بيت يقبر لهم كم زلهم من سرت عنا حبيرون أبو تاز نبر زيجاتات حبراوي بدهو بحبراوي أبركتو بمبال نمخت أنصار كوفيد 19 زقبر وزلو وفياتات بزحيلا وداد بايغطلو كم زلو ككابوت وزبط حنا زول حبريتا ينصر نزتدالو زيناوي تصبصاب غرمسقل غرسكير كقربي بز مسرت إيرتراويان نبرتي عباي بريطانيان سمين أيرلاندن أبرزتي أبز حلف السومن زوفيو 55 شح باوند توسخي 45 شح بمبركات بتقلال 100 شح باوند كمون أب عباي بريطانيا تنبر ويزرو مريم ياسين مسبع البيتا مستر مايكل فرايدنبر حدا مليون نقفة وفي مالو أب هاجرات اسكندنافيا مالت شودن دنمارك نروين فنلند زنبرو هاجراويان بوغنام طعنان دحنتن لعلو خلو بالزبل تيما أبرزتي أقدمم زوفيو حدا مليون كرونر شودن حدا مليون 300 شحن بموسخ بتقلال 3 مليون 300 شحن كرونر شودن أبركيتام زرزر نايزيك أب هاجرات اسكندنافيا أتاو كوين زلو وفياتات كمز السعبيو أوهادي شماغل بعلات اسكندنافيا بسم تساتفتي 100 شح كرونر شماغل مخته ستوكهولم 100 شح كرونر شماغل مخته سكارا للشوبينج 4 حدن شحن 500 كرونر شماغل مخته يوتوبري 32 شحن 500 كرونر وجل هزباو جنبار نديمقراطيا فتحنا ستوكهولم 5 شح كرونر محبركم دوباو معراب ستوكهولم 5 شح كرونر شماغل مخته أوميو 7 شحن 100 كرونر شماغل مخته كتما مالمه 5 شح كرونر شماغل مخته برغن نروي 5 شح كرونر ويزرو إلسا زرقه باسم نفسها قوالا ديانا زرقه 225 شح كرونر محبر سنكولان چنفر شودن 10 شح كرونر محبركم كتما يافلي 7 شح كرونر محبر ترادو سناي قبري إيرتراويان شودناويان هتصانا دما 6 شح كرونر إذا كم زيلن كله إيرتراويان نبرت دما من كوبرن مبرقاو الزوبا سعود عرب 29 ريال أبركيتو مالو لبدا فيروس كورونا نمكتا منغستي زيغاتن تكالاتن كختل وزلو ممرحيتات موصو ዝዝከሪም ትግባሪኡ ንምርጋዝ ድማ በብከባቢኡ ዝነጥፎ ሓይልታት ዕማም ምክትታሊ ገብረኸም ዘለዋ ይፍለጥ ነቲ መምርሒታት ዝጣሓሳት ካላ ድማ ሕጋዊ ስጉምቲ ይውሰድልና ኣሎ ወኪል ኤሪና ኣብ ደቀም ሓደ ሲራ ገብረ ሚካኤል ዝላኸ ጸብጻብ ሚካኤል ሓድኩ ኸቕርበዩ ኣብኑ ዞባ ደቀም ሓደ ሕማም ኮሮና ቫይረስ ንምክልኻል ንዝወፁ መምርሒታት ዝጣሓሳ 200 ትካላት ሕጋዊ ስጉምቲ ተወሲዱ እተን ብቐንዱ ዘይሕጋዊ ወሰኽ ዋጋ ዝገበራ ትካላት 115 ድኳናት 57 መከፋፈሊ እኽሊ 28 ድማ መሸጣ ጉፍሮ በርበረ ኮይነን ብጠቕላላ ሃስታት ፍርቂ ሚልዮን ናቕፋ ተቐፂዐን ብኻልእ ወገን እቲ ኩነታት ኣብ መነባብሮ ህዝቢ ክፈጥሮ ዝኽእል ፀቕጢ ዝተገንዘቡ 8 መንስያት ብጡርኑፍ ን30 ጽጉማት ስድራ ቤታት ንምሕጋዝ ብዝወሰድዎ ተበግሶ 15 ኩንታል እኽሊ 3000 ናቕፋ 1 ኩንታልን ፈረቓን ሽኮር ከምኡውን ናውቲ ፅሬት ከም ዘበርከቱ ወኪል ኤሪና ሓቢሩ بتمساسال 5 نبرتي ممحدار كبابي ماكل كتما دقم حره ن4 ጽጉማት ስድራ ቤታት ንነፍስ ወከፈን ፍርቂ ኩንታል እኽሊ ወፊዮም ኣብቲ መምሕዳር ከባቢ ዝርከቡ ካልኦት ሰብ ፀጋ ድማ 22120 ናፋ ጥረ ገንዘብ ኣበርኪቶም ብዘይካዚ ወናን ሆቴል ምድረገነት ኣቶ ኪዳነ ገብረስላሴ ሕማም ኮሮና ቫይረስ ካብ ኤርትራ ሙሉ በሙሉ ክሳዕ ዝጠፍእ
ሚኒስትሪ ጥዕና ንትካሎም ክትቆመሉ ኣፍኪሮም እዚ ከምዚ ኢሉ እንከሎ ጨንፈር ሚኒስትሪ ትምህርቲ ዞባ ደቀ ኣምሓራ 10,000 ናፋ ጋንታ ስፖርት ጥዕና ፍቕሪ 2,000 ናፋ ነበርቲ ምምሕዳር ከባቢ ሃዳሙ ድማ 30,000 ናፋ ኣበርኪቶም ኣሎ ኣብ ዞባ ድባረዋ ዝወፁ መምርሒታት ብሰፊሑ ይትግበሩ እንተለዉ ሓሓሊፉ ዝረአ ጥሕሰት ንምክታዕ ሕጋዊ ስጉምቲ ይውሰድ ኣሎ በዚ መሰረት 46 ክንቀሳቐሳ ዘይተፈቀደለን ተሽከርከርትን ዋጋታት ሃለኽቲ ዝወስኹ 13 ነጋዶን ብገንዘብ ተቐጢዖም ብዘይካዚ ካሜራ ኤሪና ዝሰነደቶ ኣብ ከባቢ ዕዳጋ ኣሕምልትን ፍረታትን ከተማ ድባረዋ ዝረአ ዘሎ ምትእኻብ ንመምርሒ ማሕበራዊ ምፍንታት ዝጥሕስ ስለ ዝኾነ ክግታእ ይግባእ ብኻል ወገን ኣብታ ከተማ ተደኪና ትርከብ ፋብሪካ ፕላስቲክ ኮኸብ ነቲ ብህዝብን መንግስትን ዝሰላሰል ዘሎ መኸታ አንጻር COVID-19 ንምድጋፍ ዓይነታዊ ደገፍ ከበርክት እንከሎ ወለንታውያን መንስያት ድማ ካብ ሰብ ፀጋ ሓገዛ ምትእኻብ ይነጥፉ ከም ዘለው ክፍለጥ ተኻኢሉ ኣሎ አልማዕት ጀራዲኑ ዞባ መንደፈራ መስናአው ልማዓት ብዘጥሪ ወዘለው ተመክሮን ኣብትኑ ዞባ ብዘለው ፀገታት ማይን ተሓጊዞም ዘካይድ ወዘለው ጻዕሪ ውጽኢቱ ኣብ ዕዳጋታት ይረአ ከም ዘሎ ገሊጾም ኣብ ዓዲ መንጎቲ ኣብ ልማዓት ጀርዲንን ምርባሕ እንስሳን ዝነጥፍ ኣብነታዊ ሓረስታይ ሳሙኤል ሰመረን ኤሪና ብዛሃብ ሓበሬታ ናይ ኣስታት 20 ዓመታት ተመክሮ ኣጥሪ ከም ዘሎ ብምጥቃስ ኣብ ዘሰላስሎ ንጥፈታት ብሚኒስትሪ ሕርሻ ዝግበረሉ ሞያዊ ደገፍ ኣዝዩ ከም ዝሓገዞ ኣብርዮም ኣብዚ ዓመት እዚ ካብ ዝዘርኦም ምሩፅ ዘርኢ ድንሽ ካብ ፍርቂ ሄክታር 160 ኩንታል ከም ዝረኸበ ዝሓበረ ኣቶ ሳሙኤል እዚ ምስከን እቶት ውጽኢት ናይቲ ዘካይዱ ዘሎ ውልቃዊ ጻዕርን ደገፍ ሚኒስትሪ ሕርሻን ምዃኑ ገሊጾም ክኢላ ልምዓት ኣሕምልትን ፍረታትን ኣብቲ ዞባ ተክብረ ኣብ ግርማይ ብወገኑ ኣብ ርእሰት ልዑል ተበግሶ ሓረስቶት ዝወሃቦ ሞያዊ ምኽርን ምሩፅ ኣዝርእትን ኣብ እቶታውነቶም ልዑል ኣስተዋፅኦ ይገብር ከም ዘሎ ሓቢሮም ኣብ ዞባ መንደፈራ ብመስኖ ዝለምዕ 11,400 ሄክታር ከም ዘሎ ሰነዳት ቤት ጽሕፈት ሚኒስትሪ ሕርሻ ትሉእ ዞባ የመልክት ብኻል ወገን ማሕበራ ልምዓት ኣሕምልትን ፍረታትን ዞባ ደቡብ ኣብ ምክልኻል ኮሮና ቫይረስ ዝውዕል 100,000 ናቕፋ كمون محبرة أيستي تجادلتن تملس سدتنياتن من دفرة حمشة شحنافة أبركيتهم الله. إذا سعبها جراوزين هاي خبركم تعصبتنا من كتالهم كنت تصلوا دقيمة بهبرادم. بعالم درجة قصري بكورونا فيروس تلخيفهم زموتو نابلع لميتن كل التنشيح كم زعرقة أبز قلت صلوا أب أمريكا تراي أبز حلف 24 ساعات لعل كل التنشيح مويتهم نزيم حاويسكا بأمريكا بكورونا فيروس ناي زموتو تغلى قصري نابسات 10 شمون تشحن شمون تميتن كبيل اللام بزي كازي بعالم درجة قصري بكورونا فيروس التلفون نابلع لحدنت بشوعة مليون كعرقن كله أب أمريكا تراي اتأهاز نابلع لحموشة ميتن سلسن شح كبيل اللام تحت قصري ملكفت خمس قبل صنحي اب تغلص برازيلون ابز حلف 24 ساعات لعل حدا شحبه فيروس دحر مماتهم دوب كاب قنات مدري اب زركبه هاجرات او وشط حدا معلت زتمزغبه زلعل متن موت كوين لام اب برازيل بتقلالا اسات 10 شحب كورونا فيروس زتلخفو كهلون كلو حدا شحن 68 دما هيوتهم سينهم اللهم اذا خمزيلن كله اب ايطاليا ابز حلف 24 ساعات بكورونا فيروس 577 كم زموتو زتوسو صبصبات ات فيروس اب تهاجر كاب زخصت ندحر او وشط حدا معلت زتمزغبه زتحت قصر خمس خونه أنتصيرام. أب عالم زاجت بقصر موتات قدامي ترتحيزا أبزل إيطاليا أستات 19 شحبة فيروس كموتن كله أستات 250 شح دما تلخيفهم اللهم من إيطاليا تتعاطات يزولو ترورتنا من قصقاص قداتات أم من كل قال قصر حدش ملكفتي العلتلا كم تتعاوت بمنتصار نت فيروس تحت قصر معال زكاير سرحت نقعوت زيقاتات تنبيرو نزولو قداتات بتبكي كتكبرو بمتصوع لبدا كورونا فيروس نمكتازوات ممرحتات كساب زمت سلسة جنبات كنا واحد وسيل اللام. أب إسبانيا بزحلف 24 ساعات لعل 600 سبات كماتن كلهم لعل 5 حد السدمة تلخيفام. بزر ما تغلى عصر السلخ أب تهاجر نبلع 250 شمون تنشح قصر زموت دما نبلع 10 شح كبير اللام. بلا بدا كورونا فيروس بخبير بقالوتات تسألين زركة بهاجرات أوروبا عم زام زور حين تلبدان بمكوتسار عم بيرنون زلوا تررتنا من قصاص جداتات كفاخص مخانا نزهبوا زلوا مجلسيتات حيالوك إلى تطعنا بتريك أو موم هلام يحبر. بريزيدنت تشاد إدريس ديبي سراويت هاجرو أبزوا قلاي تشادن ساحلن أنصاش براوين أبزا كايدو وتهدرا وفري دحر دقيم كساتف كم زي كونه بعصر ميازيا فليتهم بريزيدنت إدريس ديبي أبتي بمعكنا زين هاجرو بغط تازت محلال فمغلتي سراويت هاجرو نزوا قلاي تشادن زوبا ساحلن كابلا وش براوين نصان مكبر أبز تخايدو وفري كان دقداي خاون مسنح بمتكاس سراويت دحر دقيم كاب دوبات هاجرو وصا زكايدو وتهدرا وفري كم زي له أنا تصيرهم مغلتي بريزيدنت إدريس ديبي أبزوا قلاي تشادن
ሳሕልን ዝንቀሳቀሱ ከም ቦኮ ሓራምን ዳዓሽን ዝኣመሰሉ ሽበራውያን ንምድምሳስ ብሃገራት ዞባ ዝተበጋገሰ ልፍንታዊ ሓይሊ ግቡእ ተርኡ ይፃወት ከም ዘየለ በቲ ሓደ ንሃገራት ዞባ ክድግፋ ምዃነን ብተደጋጋሚ ክገልጻ ዝጸንሓ ምዕራባውያን ሃገራት ዝኣተወ መብጻዕታት የተግብራ ዘይምህላውን ድማ በቲ ካልእ ዘጉልሕ ምዃኑ እዮም ተንተንቲ ህሉ ኩነታት ዞባ ዝሕበሮም ብትሽዓተ ሚያዝያ ሰራዊት ጫድ ኣብ ልዕሊ ኣብ ዞባ ቃላይ ጫድ ዝርከብ ዕላማታት ቦኮ ሓራም ብዘካየዱ ስርሒት ብውሕዱ 1,000 ኣባላት ሽበራዊ ሓይሊ ከም ተቐትሉ ብምንጻር ኣብ ስርሒት 52 ኣባላቱ ከም ዝኸሰረ ኣፍሊጡ እዩ ሰራዊት ጫድ ኣብ መግለጺኡ ነቶም ኣብ ወሰናስን ዶባቱ ዝነበሩ ሽበራውያን ናብ ውሽጢ መሬት ኒጀርን ናይጀርያን ብምስጓግ ንዶባቱ ነጻ ከም ዝገበረ ገሊጹ ሰራዊት ጫድ ነዚ ወተሃደራዊ ስርሒት ዘካየደ ቦኮ ሓራም ኣብ ልዕሊ ኣብ ወሰናስን ቃላይ ጫድ ዝርከብ ማዓስከር ሰራዊት ጫድ ኣብ ምዝዛም ዝሓለፈ ወርሒ መጋቢት ብዘካየዱ መጥቃዕቲ 92 ኣባላት ሰራዊት ሃገር ድሕሪ ምቕታል እዩ ኣብ ዝሓለፈ ሰሙን ፕሬዚደንት ኢድሪስ ደቢ ኣብ ዞባ ቃላይ ጫድ አንጻር ቦኮ ሓራም ዝካየድ ቃልሲ ሰራዊት ሃገሩ ንበይኑ ጸይርዎ ይኸይድ ከም ዘሎ ብምጥቃስ ኣብቲ ዞባ ካብ ቦኮ ሓራም ንዝሓዞ ማዓስከራት ኣብ ዝመጽእ 22 ሚያዝያ ጠቕሊሉ ክሓድጎ ስለ ዝኾነ እቲ ማዓስከራት ዝርከበለን ሃገራት ሰራዊት ከዋፍራሉ ጸዊዕ ምንባሩ ይግለጽ ዲሞክራሲያዊት ሪፐብሊክ ኮንጎ ካብ ለበዳ ቀዛፊ ሕማም ኤቦላ ነጻ ምዃና ክትእውጅ ትቀራረበሉ ኣብ ዝነበረት እዋን ብ10 ሚያዝያ ሓድሽ መልከፍቲ ከም እተመዝገበት ተጋዊሖም በቲ ቅድሚ 2 ዓመታት ኣብ ምብራቃዊ ሸነኽቲ ሃገር ዝተኸስተ ለበዳ ኤቦላ ልዕሊ 3400 ሰባት ከም እተለኽፉ ልዕሊ 2200 ድማ ከም ዝሞቱ ዘነጽሩ ጸብጻባት ካብ ዝሓለፈ 17 ለካቲት ኣብቲ ሃገር ዝኾነ ተርእዮም መልከፍቲ ከም ዘይተመዝገበ እዩ ክግለጽ ጸኒሖም በዚ ድማ ጽባሕ 12 ሚያዝያ ክእወጅ ተወጢኑ ዝነበረ ነጻ ካብ ኤቦላ እዚ ሓድሽ መልከፍትን ምስኡ ክኽሰስ ዝኽእል ለበዳን ሙሉእ ብምሉእ ኣብ ትሕቲ ቁፅፅር ክሳብ ዝውዕል እቲ ሃገር አንጻር ቀዛፊ ለበዳ ኤቦላ ተካይዶ ቃልሲ ክትቅጽላ እያ ኣብዚ እዋን ኣብ ዲሞክራሲያዊት ሪፐብሊክ ኮንጎ ለበዳታት ኮሮና ቫይረስን ንፍዮን ተኸሲቱ ከም ዘሎ ዝሕብሩ ጥዕናዊ ጸብጻባት ዝፈጥሮ ጥዕናዊ ስግኣት ካብ ዕለት ናብ ዕለት እናዛየደ ይመጽእ ከም ዘሎ የመልክቱ ሶርያ ብጉዳይ ምጥቃም ቀመማዊ ኣጽዋር ካብ ኤውሮጳ ሕብረት ንዝቐረበለ ሓድሽ ክሲ ነጺጋቶም ኤውሮጳዊ ሕብረት ሶርያ ኣብ 2017 ኣብ ኣውሮጃ ሓማ ቀመማዊ ኣጽዋር ከም እተጠቐመት ብምቕሳስ ኣብ ልዕሊያ ሓድሽ እገዳ ከጽንዕ ከም ዝኽእል ይእመት ከም ዘሎ እንተኾነ ግና ሶርያ እቲ ክሲ መርትዖ ከም ዘይብሉ ብምግላጽ እያ ትነጽሮ ዘላ ትካል ምግታእ ተጠቃምነት ቀመማዊ ኣጽዋር ሶርያ ነቲ ኣጽዋር ኣብ ጥቕሚ ከም ዘብዓለቶ ኣብ ዝሓለፈ ቀረባ መዓልታት ሓድሽ ጸብጻብ ንኤውሮጳዊ ሕብረት ኣረኪቦም ጻሕፊ ጉዳያት ወጻእቲ ሕብረት ጆሴፍ ባረል እቲ ጸብጻብ ብመርትዖ ዝተደገፈ ምዃኑ ብምሕባር ኣብ ልዕሊ ሶርያ ተወሳኺ እገዳ ንምጽናዕ ተኽእሎታት ከም ዘሎ ሓቢሩሎም እዚ ከምዚ ኢሉ እንከሎ ነቲ ክሲ ዝተቃወመት ሩስያ ኣብ ልዕሊ ሶርያ ክጸንዕ ዝኽእል ሓድሽ እገዳ ንኩነታት ሃገር መሊሱ ዘጋድድ ምዃኑ ኣጠንቂቓ ኤውሮጳዊ ሕብረት ኣቐዲሙ በቲ ጉዳይ ኣብ ልዕሊ ዝተወሰኑ ላዕለዎት ሰበስልጣንን ክኢላሃትን ሶርያ እገዳ ከም ዘጽንዐ ጸብጻባት ይጠቕሱም ኣብ ሶርያ ዝግበር ገዳማዊ ምትእትታው ነቲ ኣሳት 9 ዓመታት ኣቕፂሩ ዘሎ ወተሃደራውን ጸጥታውን ቅልውላው መመሊሱ የኽርሮ ከም ዘሎ ምስ ኩነታት ሃገር ቅርበት ዘለዎም ተዓዘብቲ ይጠቕሱ ናይ መወዳእታ ዜና ኣሜሪካ ብመንገዲ ሜክሲኮ ናብ መሬታ ክሰግሩ ንዝፈተኑ ልዕሊ 6300 ዘይሕጋውያን ስደተኛታት ነናብ ሃገሮም ከም ዝመለሰት ሓቢራ ምምሕዳር ፕሬዚደንት ዶናልድ ትራምፕ ዘይሕጋውያን ስደተኛታት ጠንቂ ጸጥታውን ማሕበራዊ ቁጠባውን ጸገማት ይኾኑ ከም ዘለዉ ብምጥቃስ ክመልሶም እኳ እንተጸንሐ እዚ ሓድሽ ናይ ምዕጋዝ ስጉምቲ ግና ምስ ምልባዕ ሕማም ኮሮና ቫይረስ ዝተተሓሓዘ ምዃኑ እዩ ገሊጹ ዘሎ በቲ ሕማም ሕልፊ ካልኦት ሃገራት ትጥቃዕ ዘላ ኣሜሪካ ምስ ጎረባብታ ሜክሲኮን ካናዳን ዝዘረኽባ ዶብ ዝሓለፈ ወርሒ መጋቢት ከም ዝዓፀወቶ እንትኾነ ግና ዋሕዚ ዘይሕጋውያን ስደተኛታት ከም ዘይጎደለ ጸብጻባት ይርዶም ብመሰረቶም ጸብጻባት ኣብ ዝሓለፈ ወርሒ መጋቢት ጥራይ 34,000 ዘይሕጋውያን ስደተኛታት ሃገራን ላቲን ኣሜሪካ ናብ ሕቡራት መንግስታት ኣሜሪካ ክሰግሩ ከም እተተሓዙ ተፈሊጦም ዝበዝሑ ካብቶም ስደተኛታት ዜጋታት ሆንዱራስ ጓቲማላን ኤልሳልቫዶርን ምዃኖም እዩ ዝግለጽ ዝኸበርኩም ተዓዘብትና ንሳዕ ዝተዳለወ ዜናዊ መሰናዶ ኣብ ተዛዚምሎ